راديو إرنا راديو إرنا كاب كتما باريس محلالة بإرتوران غازت إنياتا زدالو نتسا راديو سلام كبرا سمعتي لومي سوني بحتنا حسيك للتشان سران كلتانيو ناي ساعات زي فنونا يفلم هلو مكتالكم بخبرين عدمنا زينا كان قدمنا أرسطاتنو بريزيدنت إيساياس مس بريزيدنت جبتي أب كايرون مرخب نخالا إيوان زغربوت قلب تقبالنا تيسن فليت الأخت حبرت أوروبا بقرنا أفريقيا بزعبا زرب هوهات مس منقسي إثيوبيا نميات نام مقالي كتم ريحا السودان أب منقو سراح تنياتات بزتل عليه فحفحه ودب سواكين حيالو معلتات تعزيو هذه إذاعة إرنا زينب زرزر بريزيدنت إيساياس أفورقي أور حملة ناب جبتي بمبصح مس بريزيدنت عبد الفتاح السيسي نغرغب زغربو طلب حجون تقبالنت كم زي رخبه من شتات دبلوماسي نراديو إرنا رغاغيصم እቲ ፕሬዝዳንት ኣወርሕ መጋቢት ናይ ዝዓመት እዚ ተመሳሳሊ ጠለብ ኣቕሪቡ ምንባሩ ዝዝከር ኮይኑ ግብፂ ኣብቲ እዋነት እውን እወታዊ ምላሽ ኣይሃበትን ብ18 ሕዳር 2021 ናብ ግብፂ ምብፃሕ ዘካየዱ ሚኒስተር ዑስማን ሳልሕን ኣቶ የማነ ገብረአብን ካብ ፕሬዝዳንት ኢሳያስ ተላእከ ጠለብ ዑደት ዝርከቦ ደብዳቤ ናብ ፕሬዝዳንት ግብፂ ዓብደልፈታሕ አልሲሲ ኣብፂሖም እዮም እንተኾነ ፕሬዝዳንት ዓብደልፈታሕ አልሲሲ ኣብቲ እዋን እቲ ኣብ ጽዑቕ ናይ ስራሕ መደባት ተጸሚዱ ምንባሩ ብምጥቃስ ዑደት ፕሬዝዳንት ኢሳያስ ናብ ካልእ እዋን ክሰጋገር ዝብል መልሲ ከም ዝተዋህቦም ኣይርስዓን ዝሓለፈ ወርሒ እውን ብኣምባሳደር ፋሲል ገብረስላሴ ቢሉ ተመሳሳሊ ደብዳቤ ናብ ሚኒስትሪ ጉዳያት ወፃኢ ግብፂ ከም ዝተላከዩ ትዝበፅሐና ሓበሬታ ዘመልክት ግብፂ ሕጂ እውን ንጠለብ ርክብ ፕሬዝዳንት ኢሳያስ ምስ ፕሬዝዳንት አልሲሲ ኣብ ዝሓፀረ ካልእ እዋን ዝብል መልሲ እኳ ከም ዝሃበትሉ እንተተገልፀ ንጹር ዕለት ኣይሃበትን ፕሬዝዳንት ኢሳያስ ናብ ግብፂ ንምብፃሕ ብተደጋጋሚ ዝሓተሉ ዘሎ ምኽንያት ብዛዕባ እቲ ኣብ ዞባ ቀርኒ ኣፍሪቃ ብፍላይ ድማ ኣብ መንጎ ግብፂ ሱዳንን ኢትዮጵያን ዘሎ ኩነታትን ኤርትራ ክትገብሮ ትኽእል ኣበርክቶን ንምምያጥ ምዃኑ ዝሕበር ምስ ኢትዮጵያ ኣብ ከቢድ ምፍጣጥ ትርከብ ግብፂ ፖለቲካዊ ዲፕሎማስያውን ወተሃደራውን ፀቕጥን ምፍጣር ምስ ጎረባብቲ ኢትዮጵያ ዝኾነ ሃገራት ዝምድናታታን ምዕባይ ትሰርሓላ ቅድሚ 4 ዓመታት ምስ ኢትዮጵያ ኣብ ምፍጣጥ ዝነበረት ኤርትራ ምስ ግብፂ ጥቡቕ ዝምድና ይጸኒሕዋ ፕሬዝዳንት ግብፂ ኣብዚ እዋን እዚ ዝምድኑ ካብቲ ምስ ቀዳማይ ሚኒስተር ኣብይ ኣሕመድ ተሻሪኹ ዘሎ ፕሬዝዳንት ኢሳያስ ንላዕሊ ምስ ካልኦት መራሕቲ ዞባ ኣዛዝዩ ምህላው ተንተንቲ የረድኡ ፍልይቲ ልእኽቲ ኣብ ቀርኒ ኣፍሪቃ ኣንዌበር ትመርሖ ላዕለዋይ ወኪል ሕብረት ኤውሮጳ ብዛዕባ እቲ ኣብ መንጎ ህወሓትን መንግስቲ ኢትዮጵያን ዝካየድ ዝርብ ብዝምልከት ምስ ሰበ ስልጣን ህወሓት ንምምያጥ ናብ መቐለ ከመርሑ ኣቐዲማ ኣብዚ 2 መዓልትታት ምስ ሰበ ስልጣን መንግስቲ ኢትዮጵያ ኣብ አዲስ አበባ ኣብ ተመሳሳሊ ዛዕባ ዘተየት ኣንዌበር ናብ መቐለ ክትከይድ ምዃና ኣብ መንገዲ ትዊተር እኳ እንተገለጸት ዕለታ ኣይነፀረትን ንሳ ኣብ አዲስ አበባ ምስ ምክትል ቀዳማይ ሚኒስተርን ሚኒስተር ጉዳያት ወፃኢን ኣቶ ደመቀ መኮነን ኣብ ዝገበረቶ ርክብ ዝርብ ምስ ህወሓት ክዕወት እንተኮይኑ ናብ ትግራይ ሰብኣዊ ሓገዛት ብስሩዕ ክቕፅል ተቋሪፁ ዝርከብ መሰረታዊ ናይ መንግስቲ ኣገልግሎታት ዳግም ክጅምርን ናይ ወፃኢ ሓይልታት ካብ ክልል ትግራይ ክወፁን ዝብል ነጥብታት ከም ዘለዓለት ኣረጋጊፃ መንግስቲ ኢትዮጵያ ምስ ህወሓት ብዘይ ዝኾነ ቅድመ ኩነትን ኣብ ዝኾነ ቦታን ክዘራረብ ድልው ከም ዘሎን ናብ መቐለ ክበፅሑን ዝደልዩ ዲፕሎማስኛታትን ፍሉያት ልኡኻትን ድማ ከም ዝፈቅድን ድሕሪ ምግላፅኡ ፍልይቲ ልእኽቲ ሕብረት ኤውሮጳ ናብ ክልል ትግራይ ምብጋሳ ተፍልጥ ዘላ ኣብ መንጎ ህወሓትን መንግስቲ ኢትዮጵያን ብመንጎኝነት ኬንያ ዝርብ ክካየድ ምዃኑ ይግለጽ እኳ እንተሎ ኣብ 9 ነሓሰ ዝካየድ ፕሬዝደንታዊ ምርጫ ኬንያ ከየተዓናቕፉ ሓያሎ ወገናት ስግኣቶም ይገልጹ ሕብረት ኤውሮጳ ሕብራት ሃገራትን ካልኦት መሻርክቲ ሃገራትን እቲ ዝርብ ብመንጎኝነት ሕብረት ኣፍሪቃ ክካየድ ዝብል ርእቶ እኳ እንተለወን ህወሓት ኩናት ኣብ ጀመረሉ እዋን ፀግዒ መንግስቲ ኢትዮጵያ ብምሓዝ መግለፂታት የውፅእ ምንባሩ ንዝወቕሰ ውድብ እምነት ከም ዘይብሉ እዩ ዘነፅር ኣብ ዞባ ቀይሕ ባሕሪ ሱዳን ወደብ ስዋኪን ኣብ መንጎ ሰራሕተኛታት ብዝተላዕለ ፍሕፍሐ እቲ ወደብ ካብ 28 ሓምለ ሒዙ ን4 መዓልትታት ካብ ስራሕ ተሰናኺሉ ከም ዘሎ ራድዮ ዳባንጋ ሓቢራ ሓደሽቲ ዝተቆፅሩ ኣስታት 190 ሰራሕተኛታት ካብቶም ገዳይም ኣባላት ተነፅሎ ይገጥሞም ከም ዘሎ ብምቋም ናብቲ ወደብ ዘእቱ ኣፍ ደጌታት ከም ዝዓፀዎ እዩ ተመልኪቱ እቶም ገዳይም ሰራሕተኛታት ብወገኖም ካብ ስልጣኑ ብተቃውሞ ብዝተኣልየ ኣመሓዳርቲ ዞባ ነበር ዓሊ ዓብደላ ኣደሮብ ዝተቆፅሩ ሓደስቲ ኣባላት ብቐቢላ ዝተሓርዩ ምዃኖም እዮም ዝወቕሱ ኣብ ዞባታት ምብራቕ ሱዳንን ቀይሕ ባሕርን ብሰንኪ ተፈጢሩ ዘሎ ኣብ ቀቢላ ዘተኮረ ምስሓብ ወደባት ፖርት ሱዳንን ስዋኪንን ብተደጋጋሚ በተቃውሞ ክዕጾ ምጽንሑ ይፍለጥ ስዋኪን ኣብ ቀይሕ ባሕሪ ዝርከብ ሓደ ካብ ጥንታዊ ወደባት ኮይኑ ኣብ ሱዳን ብዕብየቱ ድሕሪ ፖርት ሱዳን ኣብ ካልኣይ ደረጃ ይስራዕ ከብራ ሰማዕትና ዜና ተዛዚሙሎ